ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰንበት 25 ለካቲት ብሻምናይ መድረኹ መጋረጅኡ ዓጽዩ። ኣብዛ መዛዘሚት መድረኽ ድማ ተቐዳደምቲ ኣብ ውሽጢ ከተማ ኪጋሊ ዝተኻየደት 73.6 ኪሎ ሜተር ዝርሕቐታ ውድድር እዮም ኣካይዶም። ጸወታ 8 ኪሎ ሜተር ጥራይ ምስ ተላዕሎ ኣርባዕተ ናይ ምምላቕ ፈተነ ተኻየደ። ሓደ ይወጽእ ዓባይ ጉጅለ ተሃድኖ፣ ሓደ የጥቅዕ ዓባይ ጉጅለ ተርክቦ። ጸወታ 14 ኪሎ ሜተር ምስ ተላዕሎ ኣርባዕተ ተቐዳደምቲ ካብ ዓባይ ጉጅለ መሊቖም ኣብ ቅድሚት ቀዳመይቲ ጉጅለ መስሪቶም። ንዓባይ ጉጅለ ናይ 10 ካልኢታት ጋግ ድማ ኣንጸፉላ። እንተኾነ መጥቃዕቶም ግን ኪንዮ 4 ኪሎ ሜተር ዝኸይድ ኣይነበረን። ኣብ መበል 18 ኪሎ ሜተር ብዓባይ ጉጅለ ተዋሒጦም። ኣብ መበል 20 ኪሎ ሜተር ጁልያን ሳይሞን ካብ ቶታል ኤነርጂ፣ ሚላን ዶኒ ካብ ሎቶ ደስትኒ፣ ከምኡ ድማ ዲሎም ጌሪ ካብ ደቡብ ኣፍሪቃ ሰለስቲኦም ተሪር መጥቃዕቲ ብምፍናው ኣብ ሓጺር ርሕቀት ፍልልዮም ከግፍሑ ጀመሩ። ኣብ 25 ኪሎ ሜተር ድማ እቲ ፍልልይ ናብ 30 ካልኢታት ዓረገ። ኣባል ጋንታ ሎቶ ደስትኒ ሚላን ዶኒ ምስ ጌሪን ጁልያን ሳይሞንን ብሓባር ክዝውር ድሌት ስለ ዘይነበሮ መጥቃዕቲ ፈንዩ ገዲፍዎም ተዓዚሩ። ዓባይ ጉጅለ እውን ናብ ዝተፈላለያ ንኡሳን ጉጅለታት ክትገማማዕ ጀሚራ። ኣብዚ ህሞት ካብ ዓባይ ጉጅለ ፓብሎ ቶረስ ካብ ዩናይትድ ኣረቢያን ኤሚሬትስ፣ ሳሙኤል ኒዮንኩሩ ካብ ሩዋንዳ መሊቖም ምስቶም ሚላን ዶኒ ሓዲግዎም ዝኸደ ዲሎን ጌርን ጁልያን ሳይሞንን ተጸንቢሮም። ኣርባዕቲኦም ድማ ንቐዳማይ ዝነበረ ሚላን ዶኒ ኣርኪቦም ሓለፍዎም። ንዓባይ ጉጅለ ድማ ናይ 50 ካልኢታት ጋግ ኣንጸፉላ። ተሪፉ ዝጸንሐ ሚላን ዶኒ ግን ድሕሪ ክንደይ ጻዕሪ ተሓዊስዎ። ደቡብ ኣፍሪቃዊ ዲሎን ጌሪ ምስ ቀዳመይቲ ጉጅለ ክቕጽል ኣብ ዝተጸገመሉ፣ እታ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ ደቂቕን 15 ካልኢትን የዕሪጋቶ። ኣብዛ ሰለስተ ዝኣባላታ ቀዳመይቲ ጉጅለ ብግዜ ኣሰካፊ ተቐዳዳማይ ብዘይምንባሩ፣ ዓባይ ጉጅለ ንጉዕዞኣ ብዘገምታ እያ ትኸዶ ነይራ። ናይ ምህዳን ስራሓ ግን ኣየቋረጸቶን። ነቲ ምስ ቀዳመይቲ ጉጅለ ዝነበራ ናይ ግዜ ጋግ ናብ ትሕቲ 1 ደቂቕ ኣውሪዳቶ። ቀዳመይቲ ጉጅለ ናብ ዓቐብ ኪጋሊ ኣብ ትድይበሉ ዝነበረት ህሞት፣ ናህራ ስለ ዝነከየ ምስ ዓባይ ጉጅለ ዝጸንሓ ናይ ግዜ ጋግ ናብ 20 ካልኢታት ወሪዱ። ዓባይ ጉጅለ ንቀዳመይቲ ጉጅለ ኣብ ዘማዕደወትሉ፣ ሚላን ዶንን ፓብሎ ቶረስን ናይ መወዳእታ ዕድሎም ንምፍታን ናህሮም ኣዛየዱ። ሳልሳዮም ዝነበረ ደቡብ ኣፍሪቃዊ ጌረ ግን ኣብ ትሕቲ ምሉእ ምቁጽጻር ዓባይ ጉጅለ ውዒሉ። ብጫ ማልያ ብመንገዲ ተቐዳዳማያ ጆሴፍ ብላክሞር ወኒና ዝነበረት እስራኤል ፕሪምየር ቴክ ብክሪስ ፍሩም እናተቐለሰት ንጸወታ ብቐረባ ትከታተሎ ነበረት። ኣብዚ ህሞት ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ጋግ ናብ 25 ካልኢታት ወሪዱ። ናብ ጫፍ ዓቐብ ኪጋሊ ምስ ቀረቡ፣ ዳዊት የማንን ናሆም ዘርኣይን ዝርከብዎም ሓሙሽተ ተቐዳደምቲ መጥቃዕቲ ብምፍናው፣ ነቶም ኣብ ቅድሚት ዝነበሩ ቶረስን ዶንን ኣርኪቦም ሓንቲ ጉጅለ ፈጠሩ። ናሆም ዘርኣይ ካብ ማውንት ኪጋሊ ክወርዱ ኣብ ዝጀመርሉ፣ ኣብ ቅድሚት ወጺኡ ንቀዳመይቲ ጉጅለ ክቕልሳ ጀሚሩ። እዛ ጉጅለ ነዊሕ ከይሰጉመት እያ ብዓባይ ጉጅለ ተዋሒጣ። ንጸወታ ኣንቢቡ መጥቃዕቲ ዝፈነወ ወናኒ ብጫ ማልያ ኣባል ጋንታ እስራኤል ፕሪምየር ቴክ ጆሴፍ ብላክሞር ንውድድሩ ብ1 ሰዓትን 47 ደቂቕን 37 ካልኢትን ብምዝዛም ዕዉት ሻምናይ መድረኽ ዙር ሩዋንዳ ኮይኑ። ፈረንሳዊ ኣባል ጋንታ ቶታል ኤነርጂ ፔረ ላቶርን ኣባል ጋንታ ኣስታና ካዛኪስታናዊ ኢልካን ዶስቲቭን ድማ ብ30 ካልኢታት ድሒሮም ካልኣይን ሳልሳይን ኮይኖም ሕንጻጽ ረጊጾም። ዳዊት የማነ ብ39 ካልኢታት ድሒሩ ሻምናይ፣ ኣኽሊሉ ኣረፋይነ ብ46 ካልኢታት ድሒሩ መበል 13፣ መርሃዊ ቅዱስ ብ59 ካልኢታት ድሒሩ መበል 19፣ መትከል ኢዮብ ብ1 ደቂቕን 50 ካልኢትን ድሒሩ መበል 20፣ ዓወት ኣማን ብ5 ደቂቕን 15 ካልኢትን ድሒሩ መበል 46፣ ናሆም ዘርኣይ ብ6 ደቂቕን 43 ካልኢትን ድሒሩ መበል 48፣ ያፌት ሙሉጌታ ድማ ብ9 ደቂቕን 42 ካልኢትን ድሒሩ መበል 54 ተርታ ሒዙ ውድድሩ ዛዚሙ። በዚ መሰረት እንግሊዛዊ ኣባል ጋንታ እስራኤል ፕሪምየር ቴክ ጆሴፍ ብላክሞር ብ17 ሰዓትን 18 ደቂቕን 46 ካልኢትን ዕዉት ዙር ሩዋንዳ 2024 ኮይኑ ተዓዊቱ። ካዛኪስታናዊ ኢልካን ዶስቲ ብ41 ካልኢታት ድሒሩ ካልኣይ፣ ኮሎምቢያዊ ጆናታን ሬስትሬፖ ድማ ብ43 ካልኢታት ድሒሩ ሳልሳይ ተርታ ሒዙ ኣብ ፖድየም ደይቡ። ዳዊት የማነ ብ3 ደቂቕ ድሒሩ 10ይ፣ ኣኽሊሉ ኣረፋይነ ብ3 ደቂቕን 11 ካልኢትን ድሒሩ መበል 12፣ መርሃዊ ቅዱስ ብ6 ደቂቕን 2 ካልኢትን ድሒሩ መበል 17፣ መትከል ኢዮብ ብ16 ደቂቕን 21 ካልኢትን ድሒሩ መበል 28፣ ዓወት ኣማን ብ19 ደቂቕን 25 ካልኢትን ድሒሩ መበል 33፣ ያፌት ሙሉጌታ ብ21 ደቂቕን 50 ካልኢትን ድሒሩ መበል 35፣ ናሆም ዘርኣይ ድማ ብ34 ደቂቕን 21 ካልኢትን ድሒሩ መበል 44 ተርታ ሒዙ ውድድሩ ዛዚሙ። ፈረንሳዊ ኣባል ጋንታ ቶታል ኤነርጂ ፔረ ላቶር ብ62 ነጥቢ ኣንበሳ ዓቐብ ዙር ሩዋንዳ ኮይኑ ተዓዊቱ። ቤልጁማዊ ሌነር ቴጉለስ ብ35 ነጥቢ ካልኣይ፣ ደቡብ ደቡብ ኣፍሪቃዊ ዲሎን ጌሪ ብ27 ነጥቢ ሳልሳይ ተርታ ሒዙ። ናሆም ዘርኣይ ብ10 ነጥቢ ታሽዓይ ተርታ ሒዙ ውድድሩ ዛዚሙ። ኣኽሊሉ ኣረፋይነ ብሉጽ መንእሰይ ዙር ሩዋንዳ ኣብ ርእሲ ምዕዋቱ ንብሉጽ ኣፍሪቃዊ መንእሰይ ዝብል ተወሳኺ ክብሪ እውን ጨቢጡ እዩ። ዳዊት የማነ ድማ ዝበለጸ ኣፍሪቃዊ ተቐዳዳማይ ዙር ሩዋንዳ ብምዃን ጸብለል ኢሉ። ብጋንታ ሃገራዊት ጋንታ ኤርትራ ብ52 ሰዓትን 32 ደቂቕን 32 ካልኢትን ጎብለል ዙር ሩዋንዳ 2024 ኮይና ተዓዊታ። ኣባላት ቱርካዊት ክለብ ቤይኮዝ ናትናኤል ብርሃነን ጴጥሮስ መንግስን ሰንበት 25 ለካቲት ኣብ ቱርኪ ኣብ ናይ ሓደ መዓልቲ ውድድር ተጸሚዶም ውዒሎም። ኣብዚ ዙር ኣላንያ ዝተሰምየ ውድድር ተቐዳደምቲ ኣብ ውሽጢ ከተማ ኣላንያ ዝተኻየደት 102.7 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ፈረንሳዊ ኣባል ጋንታ ቻይና ግሎሪ ጁልየን ትራሪክስ ንውድድሩ ብ2 ሰዓትን 32 ደቂቕን 20 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ናትናኤል ብርሃነ ብ13 ካልኢታት ድሒሩ ራብዓይ፣ ጴጥሮስ መንግስቲ ድማ ብ1 ደቂቕን 14 ካልኢትን ድሒሩ መበል 17 ተርታ ሒዙ ውድድሩ ዛዚሙ። እስጳኛዊ ቤንጃሚን ፕራደስን ካዛኪስታናዊ ዳኒ ፖርስክን ንዕዉት መድረኽ ተኸቲሎም ካልኣይን ሳልሳይን ዝኣተዉ ተቐዳደምቲ እዮም። ኣብ ታሪኹ ንሻድሻይ ግዜኡ ክካየድ ዝቐነየ ዙር ሕቡራት ኢማራት ዓረብ ሰንበት 25 ለካቲት ብሻውዓይ መድረኹ መጋረጅኡ ዓጽዩ። ኣብዛ መድረኽ ድማ ተቐዳደምቲ 161 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ቤልጁማዊ ኣባል ጋንታ ሎቶ ደስቲኒ ሌነርት ቫን ኢትቨልት ንውድድሩ ብ3 ሰዓትን 38 ደቂቕን 28 ካልኢትን ብምዝዛም ዕዉት ሻውዓይ መድረኽ ዙር ሕቡራት ኢማራት ዓረብ ኮይኑ። እስጳኛዊ ኣባል ጋንታ ባሕሬን ቪክቶሪየስ ፔሎ ቢልባኦን ኣውስትራልያዊ ኣባል ጋንታ AG2R ቤን ኦኮነርን ድማ ካልኣይን ሳልሳይን ኮይኖም ሕንጻጽ ረጊጾም። ናትናኤል ተስፋጽዮን ካብ ዕዉት መድረኽ ብ2 ደቂቕን 13 ካልኢትን ድሒሩ መበል 25 ተርታ ሒዙ ውድድሩ ዛዚሙ። በዚ መሰረት ቤልጁማዊ ሌነርት ቫን ኢትቨልት ብ22 ሰዓትን 31 ደቂቕን 18 ካልኢትን ዕዉት ዙር ሕቡራት ኢማራት ዓረብ ኮይኑ። ናትናኤል ተስፋጽዮን ድማ ብ3 ደቂቕን 34 ካልኢትን ድሒሩ መበል 21 ተርታ ሒዙ ውድድሩ ዛዚሙ። ብነጥቢ ቤልጁማዊ ቲም ሜሪለር ብ76 ነጥቢ ቀዳማይ ኮይኑ ተዓዊቱ። ቤልጁማዊ ሌነርት ቫን ኢትቨልት ብሉጽ መንእሰይ ዙር ሕቡራት ኢማራት ዓረብ ኮይኑ ተዓዊቱ። ናትናኤል ተስፋጽዮን ብ3 ደቂቕን 34 ካልኢትን ድሒሩ ሻውዓይ ተርታ ሒዙ ውድድሩ ዛዚሙ። ብጋንታ ኣሜሪካዊት ክለብ ሊደል ትሬክ ቀዳመይቲ ኮይና ተዓዊታ። ኤርትራዊ ኦሎምፒካዊ ተቐዳዳማይ ኣባል ክለብ ሊደል ትሬክ ኣማኑኤል ገብረእግዚኣብሄር ሰንበት 25 ለካቲት ንመበል 12 ግዜኡ ኣብ ፈረንሳ ኣብ ዝተኻየደን ናይ ሓደ ነጥቢ መለክዒ ዘለዎን ፋውንት ሮም ክላሲክ ዝተሰምየ ናይ ሓደ መዓልቲ ውድድር ኣካይዱ። ኣብዛ መድረኽ ተቐዳደምቲ 189 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኣባል ጋንታ ዩናይትድ ኣረቢያን ኤሚሬትስ ስዊዘርላንዳዊ ማርክ ሄርሺ ንውድድሩ ብ4 ሰዓትን 41 ደቂቕን 28 ካልኢትን ብምዝዛም ዕዉት ፋውንት ሮም ክላሲክ ኮይኑ። ወዲ ጋንቱ ስጳኛዊ ኹዋን ኣዩሶ ብሓሙሽተ ካልኢታት ድሒሩ ካልኣይ ክኣቱ እንከሎ፣ ቤልጁማዊ ኣባል ጋንታ ሎቶ ማክሲም ቫንጊልስ ድማ ብሸሞንተ ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣማኑኤል ገብረእግዚኣብሄር ብ1 ደቂቕን 37 ካልኢትን ድሒሩ መበል 31 ተርታ ሒዙ ውድድሩ ዛዚሙ። ኣባል ቤልጂማዊት ክለብ ኢንተርማርሼ ቢንያም ግርማይ ሰንበት 25 ለካቲት ኣብ ቤልጁም ንመበል 76 ግዜኡ ኣብ ዝተኻየደ ኩርነ ብራስለስ ኩርነ ዝተሰምየ ናይ ሓደ መዓልቲ ውድድር ኣካይዱ። ኣብዛ ዓበይቲ ተቓደምቲ ዓለምና ዘሳተፈት ውድድር ተቓደምቲ 196.4 ኪሎ ሜተር ዝርሕቀቱ ኣዝዩ በዳሂ ውድድር እዮም ኣካይዶም። ኣብ መወዳእታ ካብ ዝሃደመት ጉጅለ ኣባል ጋንታ ቪዝማ ዎንት ቫን ኣርት ንውድድሩ ብ4 ሰዓትን 21 ደቂቕን ሓደ ካልኢትን ቀዳማይ ኮይኑ ተዓዊቱላ። ኣባል ጋንታ ዩናይትድ ኣረቢያን ኤሚሬትስ ቲም ዌለንስን ኣባል ጋንታ ሞቪስታር ኦየር ላዝካኖን ድማ ካብ ዕዉት መድረኽ ዎንት ቫን ኣርት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዛ መድረኽ ተጸሚዱ ዝወዓለ ቢንያም ግርማይ ካብ ዕዉት መድረኽ ብ4 ደቂቕን 39 ካልኢትን ድሒሩ መበል 122 ተርታ ሒዙ ውድድሩ ዛዚሙ። ኤርትራውያን ኣትለታት ክብሮም ገብረእግዚኣብሄርን ኣብርሃም መድሃኔን ሰንበት 25 ለካቲት ኣብ ስጳኛ ኣብ ዝተኻየደ ማራቶን ካስቴሎን ቀዳማይን ሳልሳይን ኮይኖም ብምዕዋቶም ተዓወትቲ ወርቅን ነሓስን ኮይኖም። ኣትለት ክብሮም ገብረእግዚኣብሄር ንውድድሩ ብ2 ሰዓትን 7 ደቂቕን 25 ካልኢትን ብምዝዛም እዩ ዕዉት ናይዚ ውድድር ኮይኑ። ኬንያዊ ኣትለት ጄምስ ኪፕላጋት ብ2 ሰዓትን 15 ደቂቕን 14 ካልኢትን ካልኣይ ክኣቱ እንከሎ፣ ኣብርሃም መድሃኔ ድማ ብ2 ሰዓትን 15 ደቂቕን 32 ካልኢትን ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ኮይኑ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።